كاب إريتريان ميديا نيتورك نزعلت استدالو زينا نهو فلما أرستاتهم اب إرترا نايو الشباب جزيهم نزازو مزيقاتات اب استقبر مرمرة 24 سبات بكورونا استلخفو مخانم ترقاقيتهم قدم منيستر إثيوبيا دكتور أبي أحمد نجيبو تقيشهم هداسي قد بزملكت قبس نزغربة توقسا إثيوبيا نتيقاتهم هجروا مريتشا كم زناوح مقبارو قبون حقاون مخانو تقريتهم إسرائيل باسم بريزيدنت ترامب حدش سفرا كتهنس مخانا أفريقيا اب امريكان هجرات اوروبان انصار عليتنت زقنعت تقاومو يغهار الله اب تشاينا كلاي معبل لبدا كورونا فيروس كيكست تسقيهم ثلاثه تشايناويان تمرمرتي تعوت يهغراو الشلمات مرمر تفر كوينهم زرزرات يقصل اب إرترا زوبا غاش باركا اب ادي بارا نوس زوبا فورتوسا وابزركب ما وشبي ماكل نبور ناي وشبا غزيوم نزازو مزيغاتات بعصرتو 3 سنه ابستغبر ناي لابوراتوري مرمراتات 24 سبات بكورونا فيروس تلخفو مخانم كم استرغاغصه منيستر تعنا بعصرتو 3 سنه بزوصو حبريتا غليصوم بس حنايتوم ابزي كلت اوارح بفنو كاب سودان استملسون اب ادي بارا استوشبون زيغاتات شحن 370 كوينو اتوم 119 قبو مسرح والشبا حليفهم كفانون كلو اتوم شحن 353 جينا بتي ماكل ادلاي مكتتار كجبر لهم كم صنحه تا حبريتا بمقلاص بحفشا من قصقاس حزبي كاب حد هاجر ناب كاد تاجدو كانتلو ابزن زحلفا اوارح شوعات شحن 258 زيغاتات بفنو بمريتن بحرن كاب إثيوبيا سودان جيبوتي كمون يمن ناب هاجرهم كم استملسون 335 كاب زياتهم جينا اب 4 شوعاتن موشبي بوتاتات كم زركبون حبيروم كم نبرب زي كاتي بجمراوي كمسو زكايد مرمراتات كلهم استوشبوا سبات تلمدنا يموشاب جزي ابززا زمر الوان مرمراتات كم زقبر لهم حبريتا منيستر تعنا بتوساخيه نتصار اب إرترا قصري بكورونا فيروس تلخف زيغاتات 35 كوينو 39 كاب زياتهم بستقبر لهم حكمناوي كنكن حاويهم كاب هوسبيتال كفانون كلو 26 دما اب هوسبيتال يركبهم ازي إريتريان ميديا نيتوركيو ناب زيناتات وصاي كنسغار قدم منيستر إثيوبيا دكتور أبي أحمد اب مونغو سومالاويان اب زغبر زتن مستاف ناب جيبوتي كم زمرح مراخبي بزهان إثيوبيا حبيران عبتزته بريزيدنت جيبوتي إثيوبيان سومالن كمون مراحي سومالي لاند يساتفو كم زلو تفليتهم سرعات محمد زياد باري بشحن 991 دحر مودعو سوماليا ناب استفلاليا انداتات يتمقاقيلا تخونه مس ممصا بريزيدنت محمد فرماجو كنتات صتا سومال ممحياش كم زرأي يزحبال بفلاي مونغو إرتران إثيوبيان سممع سلام دحر مفرامو ترى ماكلاي منقس الصومال كم زحيلة عزبتي قلصوم سومالي لاند ابشحن 991 بستفتره بوليتيكاوي هاغواف ناصنتا كوانتا اوجت زاغيت جن احغراوي تفلاطنت يبلان نهداسي قد بزملكت مونغو إثيوبيا سودانن ግብጽን አብዝቅጽል ዘሎ ስልሳው ዘተ ግብጽ ይጽቅርበት ተወቀሳ ኢትዮጵያ ነጽጋቶም ኢትዮጵያ በጎዳ ህዳሴ ግድብ ሒዛቶ ዘላ መርገጺ አቀዲሙ ንስተበጽሐ ስምምዓትን ምርዳአትን ትርጉም አልቦ ዝገብር ምዃንዩ ሚኒስትር ማይል መስኖን ግብጽ ገሊጾም تيب مونغونينت حبرات أفريقيا إوروباوي حبرتن أمريكان زقصل زل ركب سلستين هجرات نمملأن عمتاوي زقبر ملك ماي هداسي قدب بزملكتيو زرارب زلهم إثيوبيا مملأ نايت قدب كاب زمت ورحي كم زجمر كتقلص انكلا قبسي بوغنا بزعبة قدايا مردا كساب زبصح مملأ نايت قدب كصنحيا تحتت
بخال وجن إثيوبيا كابداسي قدب كتكم لعلو مسلا بمخانو بزعبازي مزخون وجن كم زيت زتي مكتل حلقة ستاف سراويت إثيوبيا بريغادير جنرال برهانو جولا قليسوم ግብጽ አንጻር ኢትዮጵያ ተቀጽሎ ዘላ ተጻቦን ተዳዘ ቋሪጻቶ ድማ ሰራዊት ኢትዮጵያ ላላውነቱን ምኽባር ድሉ ከም ዘሎ ብሪጋዴር ጀነራል ብርሃኑ አፍሊቶም በምክንያት ለበዳ ኮሮና ቫይረስ ኣብ ኢትዮጵያ ህጹጽ ጊዜ ኣብስታወጀሉ እዋን ሻድሻይ ሀገራው ምርጫ ከም ዝናዋሕ ምግባሩ ጉቡን ሕጋዊ አሰራርሓ ዝተኸተለ ውሳኔን ምዃኑ ርእሰ ምምሕዳር ክልል አምሓራን ምክትል ርእሰ ምምሕዳር ክልል አፋርን ገሊጾም አብያተ ምኽሪ ተወከልት ህዝብን ፌደሬሽንን ውሳኔ ቅድሚ መውሳዶም ትጉዳይ ዝሓለፈ መስርሕ ድማ ዝምልከቱ አካል ኣብቲ ጉዳይ ዲሞክራሲያዊ አሰራርሓ ከም ተኸተለ ዘረጋግጽ ምዃኑ ሓቢሮም ምርጫ ውድድር እዩ ምርጫ እንተዘይ ሃልዩ ድማ ውድድር የለን ዝበለ ምክትል ርእሰ ምምሕዳር ክልል ዓፋር እትጸገም ነገራት በትደልዮን ተዳዘይ ከይዱ ነቲ ጉዳይ ሕገ መንግስታዊ ከም ዘይኮነ አምሲልካ ከተቀርቦ ምፍታን ምዃኑ አብሪሆም በአንጻሩ በሕገ መንግስትን ዝቀረበ ፍታሕ ነጺካ ናይ ገዛ ርእስና ምርጫ ከነካይዲና መባል በድሕነት ህዝቢ ካብ ዘይ ምግዳስ ዝነቅል ምዃኑ እቶም ሓለፍቲ ክልል አፍሊጦም እስራኤል ኣብቲ ጎቢጣ ዝሓዘቶ እምባታት ጎላን ብስም ፕሬዚደንት ዶናልድ ትራምፕ ዝስምዕ ሓድሽ ሰፈራ ክትሃንጽ ምዃና ቀደመ ሚኒስትር እስራኤል ቤንያሚን ኔታንያሁ ሓቢሮም ተሓድሽ ሰፈራ ብስም ፕሬዚደንት ትራምፕ ክስመ ዝተወሰነ ፕሬዚደንት አሜሪካ ዶናልድ ትራምፕ እቲ ብሓይሊ ዝተጎብጠ እምባታት ላዕለዋይ መሬት እስራኤል ምዃኑ አፍልጦ ብምሃብ እዮም ፕሬዚደንት አሜሪካ ዶናልድ ትራምፕ አቀዲሞን ኢየሩሳሌም ርእሰ ከተማ እስራኤል ምዃና አፍልጦ ብምሃብ ኤምባሲ ሃገሩን ኣብታ ሃገር ከም ዘጋዓዞ ዝፍለጥ እዮም አፍሪካዊ አሜሪካዊ ጆርጅ ፍሎይድ ኣብ ዝሓለፈ እዋን ብሓደ ጻዕዳ ፖሊስ ብዘሰቀ ኩነታት ድሕሪ ምቕታሉ ኣብ አሜሪካን ሃገራት ኤውሮጳን አንጻር ዓሌትነት ዝቐንዐ ተቃውሞን ንሓየለ ይኸይድ ምህላው ተገሊጾም ንምቕታል ጆርጅ ፍሎይድ ስዒቡ ኣብ ዝተፈላለየ ግዛኣታት አሜሪካን ሃገራት ኤውሮጳን ነቲ ግፍዓዊ ኣቀታትላ ዝኹንን ሓያል ሰላማዊ ሰልፍታት ምክያዱ ይፍለጥ ምሕዳር ዶናልድ ትራምፕ ኣብ ልዕሊቶም ንጆርጅ ፍሎይድ ዝቐተሉ ተሪር ስጉምቲ ኣብ ልዕሊ ዘይምውሳዱ ነቲ ናይ ተቃውሞ ሰልፊ ብሓይሊ ጸጥታ ክቆጻጸሩ ይፈቲኖም እዚ ዝተዓዘቡ ሰልፈኛታት ዘይጀመርዎ ናዕቢ ኣብ ርእሲ ምቕጻሎም ዓሌትነት የንጸባርቑ እዮም ንዝበልዎም ሓወልትታት እውን ክዕንዉ ጀሚሮም በመሰረት እዚ አሜሪካን ሃገራት ኤውሮጳን ንአፍሪካ ብዝገዛኣሉ እዋን ተራ ነይሮም ናይ ዝተባሉ ሓወልቲ ፖለቲከኛታት በቶም ተቃውምቲ ይዓንውለው ኣብ ዝሓለፉ መዓልታት ድማ ኣብ አሜሪካን ብሪጣንያን ብርክት ዝበሉ ሓወልትታት ከም ዝዓነው መራኸቢ ብዙሃን ዓለም አቃሊሖም እዚ ከምዚ ኢሉ እንከሎ ሓደ አፍሪካዊ መበቆል ዘለዎ መንእሰይ ካብ ፖሊስ ብዝተተኮሰሉ ጥይት ኣብ አትላንታ ተቐቲሎም እቲ ሪቻርድ ብሩክስ ዝተባህለ አሜሪካዊ ዝተቐትለ ፖሊስ ኣብ ቀይዲ ከእትዎ ንዝገበሮ ፈተነ ብምንጻጉ ምዃኑ እዩ ዝግለጽ ዘሎ ኣብ ሊባኖስ መንግስቲ ቁጠባ ንምምሕያሽ ክጽዕድ ዝጽውዕ ናብ ህዝባዊ ናዕቢ ዝዓረገ ሰላማዊ ሰልፍታት ይቕጽል ኣሎ ሰላማዊ ሰልፍታት መጠን ዘቕባባ ኣዝዩ ብምዕራጉ መንግስቲ ነቲ ንምምሕያሽ ተወሳኺ ዶላር ናብ ቁጠባት ሃገር ክጽምብር ምዃኑ ድሕሪ ዝሃቦ መግለጺ ከም ዝተለዓለ እዩ ዝግለጽ በዝልዑል መጠን ዘቕባበ ካብ መፋርቕ 2019 ኣትሒዙ ሓይሊ ባጤራት ሃገር ብልዕሊ 70 ሚእታዊት ከም ዝነከዩ ዝግለጽ ኣብ መንጎ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ግጭት ክውላዕ እንከሎ ሓይልታት ጸጥታ ድማ ዘንበዕ ጋዝን ናይ ፕላስቲክ ጠያይትን ተጠቂሞም ሰልፈኛታት ብዘይካዚ መካይን ካልእ ንብረትን ትሕተ ቅርጽን ኣቃጺሎምን ኣዕንዮምን መንግስቲ ሊባኖስ ነቲ ብኸቢድ በዓሉታት ተጸሊ ዘሎ ቁጠባ ሃገሩ ንምምሕያሽ ካብ ኣህጉራዊ ማዕከን ገንዘብን ካልኦት ኣህጉራውያን ፊናንሳውያን ትካላትን ለቓሕ ንምርካብ ዝዓለመ ዝርርብ የካይድ ከም ዘሎ ዝሕብሩ ጸብጻባት ህዝቢ ሊባኖስ ቀንዲ ጠንቂ ናይቲ ተኸሲቱ ዘሎ ቁጠባዊ ውድቀት እተን ኣህጉራውያን ፊናንሳውያን ትካላትን ለቓሕ ንምርካብ ዝተወስደ ግጉይ ፖሊስታትን ምዃኑ እዮም ዝወቕሶም ሊባኖሳውያን ነታ ሃገር ንዝመርሑ ዘለዉ ፖለቲከኛታትን ብምጥፍፋን ብልሽውናን ብምኽሳስ ካብ ስልጣኖም ክእለዩ ዝጽውዕ ተኸታታሊ ሰላማዊ ሰልፍታት ከካይዱ ምጽንሖም ዝፍለጥ እዮም ጸጥታውን ወታደራውን ቅልውላው ኣፍጋኒስታን መሊሱ ክኸርር ከም ዝኽእል ተገሊጾም ዝተገልጸ ዕጡቕ ጉጅለ ጣሊባን ኣብ ልዕሊ ዕላማታት መንግስቲ ዘካይዶም መጥቃዕትታት ክሕይሎ ከም ዝኽእል ድሕሪ ምእማት እዩ تعطوا جلة تقيدهم زلوا عبالاتو أبكر باجزي مس زي فتحو ما تقعتتاتو بالسفح ملكعو كم زقت صلوا زتنقض زلهم شبراو جلة داعش أبتها جر زكايدو ما تقعتتات النحية لبممصون نتكونتات مليسو كجادو كم زخاليمات طالبان منجست أفغانستان أبز حلف كربا جزية من لوات سرات كوانت كايدو أخالي كم زي كونيو تعطوا جلة سكالس
ክልቲኦም ወገናት ካብ ምልዋጥ ሱራት ሓሊፎም ዛጊት ዘካየድዎ ናይ ገጽ ንገጽ ርክብ ከም ዘየለ ይንከር ኣሜሪካን ጉጅለ ጣሊባንን ኣብ መወዳእታ ወርሒ ለካቲት 2020 ዝበጽሕዎ ስምምዕ ቅልውላው ኣፍጋኒስታን ንምዕራፍ እወንታዊ ተራ ክህልዎ ከም ዝኽእል እዩ ክእመት ጸኒሑ መሰረት ስምምዕ ኣሜሪካ በአፍጋኒስታን ዘሎ ሰራዊት ክትስሕብ ጣሊባን ድማ ዘካይዶ መጥቃዕትታት ከቋርጾ እዩ ምምሕዳር ፕሬዚደንት ዶናልድ ትራምፕ ሰራዊቱ ካብ ዝመጽእ ዓመት ክስሕቦ ምዃኑ ይገልጽ እኳ እንተሎ ጣሊባን ግን መጥቃዕትታቱ ዘቋርጽ ከም ዘይመስል ግምታት ኣሎ ኣብ 2001 ኣብ አፍጋኒስታን ድሕሪ ዝተገብረ ግዳማዊ ወታደራዊ ምትትታው ኣብታ ሃገር ከቢድ ሰብኣዊ ቅልውላውን ኣብታ ሃገር ከቢድ ሰብኣዊ ቁጠባውን ጸጥታውን ክሳራታት ከም ዝወረደን ይወርድ ከም ዘሎን ይግለጽ ሰለስተ ቻይናውያን ተዓወቲ ኣብ ጠፈራዊ ምርምር ኣገዳሲ ኣበርክቶ ንዝገበሩ ኪላታት ዝውሃብ ኣህጉራዊ ሽልማት ኮይኖም ቶም ኪላታት ማእከል ምርምር ጠፈር ቻይና ኣብቲ ድነ ዝዓብለሎ ክፋል ወርሒ ምርምር ክካየድ ዓብይ ኣበርክቶ ብምግባሮም ነቲ ሽልማት ከም ዝበቕዑ ተገሊጾም ቻይናውያን ኪላታት ኣህጉራዊ ሽልማት ጠፈር ክሽለሙ እዚ ናይ ፈለማ ምዃኑ ዝሕብሩ ጸብጻባት እቲ ሽልማት ቻይና ኣብቲ ዓውዲ ተርእዮ ንዘላ ገስጋስ ንቕድሚት ዝደፍእ ምዃኑ የረድኦም ኪላታት ማእከል ምርምር ጠፈር ቻይና ኣብቲ ዝረሓቐን ብድነ ዝተሸፈነን ክፋል ወርሒ ዝበጽሑ ናይ ፈለማ ተመራመርቲ ምዃኖም ይግለጽ ብዘካዚ ቶም ኪላታት 40 ሜትሮ ኣብ ዝዕምቆቱ ክፋል ወርሒ ምርምር ከካይዱ ብምብቅዖም ኣድናቆት ረኺቦም ኣለዉ ናይ ገዛ ርእሳ መደበር ጠፈር ክትሃንጽ መደብ ዘለዋ ቻይና ኣብ መፋርቕ ዝመጽእ ወርሒ ሓምለ ናብ ፕላኔት ማርስ መንኮርኮር ክትልኽ ወጢና ከም ዘላ ይፍለጥ ኣብ ቻይና ብ13 ሰነ ውሽጢ ዝሓለፈ ክልተ ኣዋርሕ ዝለዓለ መጠን መልከፍቲ ኮሮና ቫይረስ ተመዝጊቦም ካብቶም ኣብ ውሽጢ ሓደ መዓልቲ ዝተለኽፉ 57 ሰባት እቶም 34 ኣብ ከተማ ቤጂንግ ምዃኖም ጸብጻባት ጥዕና ቻይና ገሊጾም ኣብ ከተማ ቤጂንግ ኣብ ውሽጢ ሓደ መዓልቲ ክንዲ ዝኣክል መልከፍቲ ክምዝገብ ናይ ፈለማ ምዃኑ ሰብ መዚ ጥዕና ቻይና ጠቒሶም ኣብቲ መልከፍቲ ዝተራየሉ ከባቢታት ታ ከተማ ክካየድ ጸንሐ ማሕበራዊ ቁጠባዊ ንጥፈታት ዳግማይ ከም ተረገጠ ገሊጾም ዝተመዝገበ መጠን መልከፍቲ ኣብታ ሃገር ሓድሽ ማዕበል ለበዳ ኮሮና ቫይረስ ከይክሰት ዘስገም ምዃኑ ይእመት ኣብ ቻይና በኮሮና ቫይረስ ልዕሊ 83,000 ሰባት ክልከፉን ከለዉ ልዕሊ 4,600 ድማ ሞይቶም ፈረንሳ ዕውት ክትብል ዝገለጸቶ ፈተነ ባሊስቲክ ሚሳይል ካብ ሳብማሪን ኣካይዳ ዛብ ሰሜናዊ ሸነኽ አትላንቲካዊ ውቅያኖስ ተፈተነ ሚሳይል ክሳብ 10,000 ኪሎ ሜትር ክጓዓዝ ከም ዝኽእል ሰብ መዚ ምክልኻል ፈረንሳ ገሊጾም እቲ ፈተነ ወታደራዊ ዓቕሚ ፈረንሳ ንምድንፋዕ እወንታዊ ተራ ክህልዎ ዝኽእል እኳ እንተኾነ ኣብ መንጎ ሓያላን ሃገራት ተፈጢሩ ንዘሎ ውድድር ሸመተን ምዕባልን ስትራቴጂካዊ ኣጽዋር ክዕብዮ ከም ዝኽእል ግና ይእመት ተን ሃገራት ዝሓለፈ ዓመት ኒኩሌሳዊ ኣጽዋር ንምውናን በጠቕላላ ስታት $73 ሚሊዮን ከም ዘውጽኣት ዝጠቐሱ ጸብጻባት ተዓሰርተ ካብኡ ናይ ኣሜሪካ ምንባሩ የረድኦም በጉዳይ ምውናን ኣጽዋር ምስ ሩስያ ተጠማሚታ ዘላ ኣሜሪካ ዝሓለፈ ቀረባ ግዜ ልዕሊ ፍጥነት ድምፂ ክውንጨፍ ዝኽእል ሚሳይል ከም ዝፈተነት ኣይርስዓን ሩስያ እውን ኣብ ዝሓለፈ ዓመት 10 ዕፅፊ ልዕሊ ፍጥነት ድምፂ ዝውንጨፍ ዘተራቐ ሚሳይል ከም ዝፈተነት ይዝከር ኣሜሪካን ሩስያን ምፍራይ ናይ ማእከላይ ርሕቀት ሚሳይል ንምግታእ ኣብ 1987 ዝኸተመ ውዕል ዝሓለፈ ዓመት ከም ዝፈረሰ ጸብጻባት ይጠቕሱ ካብ ኤሪትሪያን ሚድያ ኔትወርክ ነዝዕለት ዝተዳለወ ዜና ቅድሚ ምፍጻም ኣርስታቶም ኣብ ኤርትራ ናይ ውሸባ ግዚኦም ንዝዛዘሙ ዜጋታት ኣብ ዝተገብረ መርመራ 24 ሰባት ብኮሮና ዝተለኽፉ ምዃኖም ተረጋጊጾም ቀደመ ሚኒስትር ኢትዮጵያ ዶክተር አብይ አሕመድ ንጅቡቲ ገይሾም ህዳሴ ግድብ ብዝምልከት ግብጽ ንዘቕረበት ተወቀሳ ኢትዮጵያ ነጺጋቶም ሃገራዊ ምርጫ ከም ዝናዋሕ ምግባሩ ግቡን ሕጋውን ምዃኑ ተገሊጾም እስራኤል በስም ፕሬዚደንት ትራምፕ ሓድሽ ሰፈራ ክትሃንጽ ምዃና ኣፍሊጣ ኣብ ኣሜሪካን ሃገራት ኤውሮጳን አንጻር ዓሌትነት ዝቐንዐ ተቃውሞ ይጓሃሃር ኣሎ ኣብ ቻይና ካልኣይ ማዕበል ለበዳ ኮሮና ቫይረስ ከይክሰት ተሰጊኦም ሰለስተ ቻይናውያን ተመራመርቲ ተዓወቲ ኣህጉራዊ ሽልማት ምርምር ጠፈር ኮይኖም
ዝርዝራት ይቕጽል